ካብ ስቱድዮ ዜና ኤሪ ቲቪ ሰላምታና ተቐበሉ ዝኸበርኩም ተዓዘብትና፣ ከመይ ተምስዩ? ሰዓትና ኣኺሉ ንሎሚ ሰንበት 13 ለካቲት ሰዓት 9 ምሸት ዝተዳለወ ዜናዊ መሰናድኦ ንፍልም ኣለና። ምሳኹም ዝጸንሕ ማክዳ ሓጎሴ። ቀንዲ ነጥብታቱ እፍልም። ሎሚ ብዝተገብረ መርመራታት ኣርባዕተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ ሓሙሽተ ድማ ተፋንዮም። ወግዓዊ ጽምብል ስርሒት ፈንቅል ብድምቀት ተኻይዱ። ኣብ ዞባ ደቡብ ልዕሊ 86 ሚልዮን ናቕፋ ዝወድአ መደባት ማሕበራዊ ድሕነት ተተግቢሩ። መንግስቲ ኣፍጋኒስታን ብጉዳይ ምድስካል ገንዘብ ንኣሜሪካ ኮኒኑ። ፕረዚደንታት ሩስያን ኣሜሪካን ብጉዳይ ዩክሬን ተፈጢሩ ንዘሎ ቅልውላው ንምህዳእ ተዘራሪቦም። መንግስቲ ቺለ ንሓደ እዋን ጥራይ ዘገልግል ፕላስቲካዊ ኣቑሑ ዝእግድ ሕጊ ኣተኣታትዩ። ዝርዝር ዜና። ሓበሬታ ካብ ሚኒስትሪ ጥዕና። ሎሚ ኣብ መመርመሪ ማእከላት ዞባ ማእከል ብዝተገብረ ናይ ላቦራቶሪ መርመራታት ኣርባዕተ ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ኣድራሽኦም ድማ ማይ ተመናይ፣ ሰምበል፣ ደቂ ሸሓይን ጻዕዳ ክርስትያንን እዩ። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎም ኣብ ሆስፒታላት ተዓቒቦም ክንክን ክግበረሎም ዝጸንሑ ኣርባዕተ ካብ ዞባ ማእከል፣ ሓደ ድማ ካብ ዞባ ጋሽ ባርካ፣ ብጠቕላላ ሓሙሽተ ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 9668 በጺሑ ኣሎ። 9471 ካብዚኦም ሓውዮም ዝተፋነዉ፣ 103 ብሞት ዝተፈለዩ፣ 94 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 13 ለካቲት 2022። ወግዓዊ ጽምብል መበል 32 ዓመት ዝኽሪ ስርሒት ፈንቅል፣ ፈንቅል ሕላገት ጅግንነት ወለዶታት ብዝብል ቴማ ትማሊ ኣብ ሰዓታት ድሕሪ ቀትሪ ብድምቀት ተኻይዱ። እቲ ብኤሪ ቲቪ ብቐጥታ ዝተፈነወ ስነ ስርዓት፣ ጉጅለ ባህሊ ኣውካን ናይ ሓይሊ ባሕሪ ኤርትራ ብዘቕረበቶ ንቕያ ስርሒት ፈንቅልን መኸተ ህዝቢ ኤርትራ ብሓፈሻን ዘንጸባርቕ ሓድሽን ዝጸንሐን ደርፍታት፣ ከምኡውን ግጥምታትን ሙዚቃዊ ድራማን ማዕሪጉ ነይሩ። ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ ኣብ ዘስምዐቶ ቃል፣ ጮራ መላእ ሓርነት ዘድምቐን ከፋቲ ሓድሽ መድረኽን ዝኾነ ስርሒት ፈንቅል፣ ሕላገት መኸተ ብምዃን ካብ ወለዶ ናብ ወለዶ እናተመሓላለፈን እናተዘከረን ምምጽኡ ንርዝነቱ ዝዳረግ ምዃኑ ገሊጻ። ኣዶ መንበር ኣወሃሃዲ ሽማግለ በዓላት ዞባ ሰሜናዊ ቀይሕ ባሕሪ ወይዘሮ ዘይነብ ዑመር ብወገና፣ መደባት ዝኽሪ መበል 32 ዓመት ስርሒት ፈንቅል ንቕጥዕታት ምክልኻል ኮቪድ-19 ኣብ ግምት ብምእታው፣ ብቐንዱ ኣብ መንእሰያት ዘተኮረ ስፖርታዊ፣ ባህላውን ትረኻዊ ውዕሎን ዘጠቓለለ ምዃኑ ብምጥቃስ፣ ነቲ ጽምብል ንምድማቕ ኩሉ መዳያዊ ኣበርክቶ ንዝገበሩ ኣካላት ምስጋና ኣቕሪባ። ኣብ ዞባ ደቡብ ኣብ 2021 ልዕሊ 86 ሚልዮን ናቕፋ ዝወደአ መደባት ማሕበራዊ ድሕነት ከም እተተግበረ ጨንፈር ሚኒስትሪ ዕዮን ማሕበራዊ ድሕነትን ገሊጹ። እቲ መደባት ደበስ ንስድራ ስዉኣት፣ ምድጋፍን ምጥያስን ጽጉማት ወገናት፣ ሓገዝ ናውቲ ትምህርቲ ንጽጉማት ተምሃሮ፣ ከምኡውን ምሕጋዝ ዘኽታማት ከም ዘጠቓልል ብ10 ለካቲት ኣብ መንደፈራ ኣብ ዝተኻየደ ገምጋም በሪሁ። ብመሰረት ዝቐረበ ጸብጻብ፣ 70.5 ሚልዮን ናቕፋ ደበስ ንስድራ ስዉኣት ከም እተኸፍለ፣ ኣብ 12 ንኡስ ዞባታት ብልዕሊ 1.4 ሚልዮን ናቕፋ ንዘኽታማት ቆልዑ ደገፍ ከም እተገብረ፣ ን831 ጽጉማት ተምሃሮ ናውቲ ትምህርቲ ከም እተዓደለ፣ ኣብ ሽዱሽተ ንኡስ ዞባታት ን15 ጽጉማት ስድራ ስዉኣት ንግዳዊ ትካላት ከም እተኸፍተ፣ ከምኡውን ን130 ኣዝዮም ጽጉማት ስድራ ስዉኣት ልዕሊ 520,000 ናቕፋ ሓገዝ ከም እተዋህበ ክፍለጥ ተኻኢሉ ኣሎ። ሓላፊ እቲ ጨንፈር ኣቶ ሃይለ ገብረሚካኤል ኣብ ዘስምዖ ቃል፣ እቲ መደባት ብውህደት ምምሕዳራት፣ ሃገራውያን ማሕበራት፣ ባይቶን ግንባርን ከም እተተግበረ ብምሕባር፣ እቲ ውህደት ኣብ መጻኢ ብዝበለጸ ክሕይል ኣዘኻኺሩ። ሓለፍቲ ኣሃዱታት ብወገኖም፣ ኣብ ትሕቲ ዕድመ ዝወረዱ በደላትን ጎዳእቲ ልምድታትን ንምግታእ ዝዓለመ ጎስጓሳትን ኣስተምህሮታትን ንምክያድ ዝነበረ መደብ፣ ብሰንኪ ስግኣት ለበዳ ኮሮና ቫይረስ ከም ዘይተተግበረ፣ ሕጽረት መጓዓዝያ ድማ ንትግባረን ኣሳልጦን መደባቶም ኣጸጋሚ ከም ዝገበሮ ገሊጾም። ሚኒስተር ዕዮን ማሕበራዊ ድሕነትን ወይዘሮ ልኡል ገብረኣብ ብወገና፣ ትሕቲ ዕድመ ቆልዑ ካብ ገበናትን በደላትን ንኽርሕቁ ቀጻሊ ጎስጓሳትን ክትትልን ክግበር ብምትሕስሳብ፣ ንስድራ ስዉኣትን ጽጉማት ወገናትን ብደረጃ ኮም ዝግበር ደገፍ ክሕይል ኣዘኻኺራ። ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮን ድማ፣ ምስ ማሕበራዊ ጉዳያት ምትእስሳር ኣብ ዘለዎም መደባት ስጡም ውህደት ኣካላት ምምሕዳርን ሚኒስትሪ ዕዮን ማሕበራዊ ድሕነትን መሰረታዊ ምዃኑ ጠቒሱ፣ ጽጉማት ስድራ ቤታትን ስንኩላንን ነብሶም ክኢሎም ኣፍራይነቶም ንምዕባይ ኣብ ዝገብርዎ ጻዕሪ ምምሕዳር ዞባ ኣድላዪ ደገፍ ከም ዝገብር ኣረጋጊጹ። ኣብ ንኡስ ዞባ ሰረጀቓ ኣብ ዝሓለፈ ዓመታት ብሰፊሑ ዝተኻየደ መደባት ምዕቃብ ማይን ሓመድን ምግራብን ዝምስገን ውጽኢት ከም እተረኽቦ ኣመሓዳሪ እቲ ንኡስ ዞባ ኣቶ ክፍለማርያም ገብረመስቀል ገሊጹ። ምስ ኤሪና ኣብ ዝገበሮ ቃለ መሕተት ኣቶ ክፍለማርያም፣ ኣብቲ ንኡስ ዞባ ኣርባዕተ መደበራት ፈልሲ ከም ዘለዋን ዓመታዊ ኣስታት 400,000 ፈልስታት ከም ዘዳለዋን ብምጥቃስ፣ ኣብ ዝሓለፈ 30 ዓመታት ብዝተሰላሰለ ዕማም ልዕሊ 2,000 ሄክታር ብኣግራብ ተሸፊኑ ከም ዘሎ ኣብሪሁ። ሎሚ ዓመት ኣስታት 760,000 ፈልስታት ምድላው መደብ ከም ዘሎ ጠቒሱ ድማ፣ ህዝቢ በብከባቢኡ ውዳቤታቱ ኣሐይሉ ነቲ መደብ ንምድንፋዕ ተሳትፎኡን ኣበርክቶኡን ከዕዝዝ ጸዊዑ። ንኣገልግሎት ጥዕና ብዝምልከት፣ ሓንቲ ማእከል ጥዕናን ሸውዓተ መደበራት ጥዕናን ከም ዘለዋ፣ ብዝተወስደ ዕቱብ ስጉምትታት ድማ፣ ኣብ 2021 ሸፈነ ኣገልግሎት ክትትል ነፍሰ ጾራት ኣስታት 60 ሚእታዊት ከም ዝበጽሐ፣ ኣብ 2019 ኣስታት 40 ሚእታዊት ዝነበረ ሸፈነ ኣገልግሎት ሕርሲ ድማ ብ12 ሚእታዊት ክብ ከም ዝበለ ኣብሪሁ። ኣቶ ክፍለማርያም ኣስዒቡ፣ ካብ መዋእለ ህጻናት ክሳብ ካልኣይ ደረጃ ዝተዘርግሓ 40 ኣብያተ ትምህርቲ ከም ዘለዋ ብምሕባር፣ ዘይምኽኑይ ምቁራጽ ካብ መኣዲ ትምህርቲ ንምግታእን ተገዳስነት ተምሃሮ ንምዕባይን ወለድን መምሃራንን ጻዕርታቶም ከሐይሉ ተማሕጺኑ። ኣመሓዳሪ ንኡስ ዞባ ሰረጀቓ ኣቶ ክፍለማርያም ገብረመስቀል ኣብ መወዳእታ፣ ኣብቲ ንኡስ ዞባ ዘለዋ ኣስታት 20 ዲጋታት ምንጪ ዝስተ ማይ ኣብ ምውሓስን ንጥፈታት ሕርሻዊ ልምዓት ኣብ ምድንፋዕን ዓብዪ ኣስተዋጽኦ ከም ዘለወን ብምጥቃስ፣ ኮም ማእከል ኣብ ዝገበረ ከባብያዊ ጽሬት ዝረአ ጉድለታት ክእርምን ተጠቃምነቱ ክወሓስን ተላብዮም። ንዜና ወጻኢ ክቡራት ተኸታተልቲ፣ ድሕሪ እዛ ሓጻር መሰጋገሪት ክንምለስ። ኣብ ዜና ወጻኢ፣ መንግስቲ ኣሜሪካ ፍርቂ ናይቲ ኣደስኪልዎ ዘሎ ገንዘብ ኣፍጋኒስታን ንግዳያት ናይቲ ኣብ መስከረም 2001 ኣብ ከተማ ኒውዮርክ ዝተኻየደ መጥቃዕቲ ካሕሳ ክኸፍል ምዃኑ ምግላጹ፣ ካብ ህዝቢ ኣፍጋኒስታንን ካልኦት ወገናትን ኩነኔ ይገጥሞ ኣሎ። ፕረዚደንት ጆ ባይደን ነቲ ጉዳይ ብዝምልከት ትማሊ 12 ለካቲት ወሳኒ ድሕሪ ምሃቡ፣ ንኣፍጋኒስታን ዘመሓድር ዘሎ ጣሊባን መንግስቲ ኣሜሪካ ገንዘብ ህዝቢ ኣፍጋኒስታን ይዘምት ከም ዘሎ ብምውቃስ ብትሪ ኮኒንዎ። እቲ ዘይሕጋዊ ክብል ዝገለጾ ውሳኔ፣ ንማሕበራዊ ጸገማት ህዝቢ ኣፍጋኒስታን መሊሱ ዘጋድድ ምዃኑ ዝጠቐሰ ጣሊባን፣ መንግስቲ ኣሜሪካ ዳግመ ግምት ክገብረሉ ጸዊዑ ኣሎ። እቲ ስጉምቲ ንመሰል ህዝቢ ኣፍጋኒስታን ዘቆናጽብ ምዃኑ ብምግላጽ እዮም ሓያሎ ወገናት ዝቃወምዎ ዘለዉ። ኣሜሪካ ካብ 2001 ክሳብ 2021 ኣብ ኣፍጋኒስታን ብዘካየደቶ ወተሃደራዊ ወፍሪ ዝሰዓበ ጸጥታውን ወተሃደራውን ቅልውላው፣ ዝበዝሐ ህዝቢ እታ ሃገር ሓደጋ ጥሜት ኣንጸላልይዎ ከም ዘሎ ጸብጻባት የረድኡ። እቲ ን20 ዓመታት ዝቐጸለ ወተሃደራዊ ወፍሪ ኣብ መፋርቕ 2021 ብዓወት ጣሊባን እኳ እንተተዛዘመ፣ ብሳልኡ ብቐሊሉ ከም ዘይሓዊ ክግለጽ ጸኒሑ እዩ። ፕረዚደንታት ሩስያን ኣሜሪካን ትማሊ 12 ለካቲት ብጉዳይ ዩክሬን ተፈጢሩ ንዘሎ ቅልውላው ንምህዳእ ናይ ቴሌፎን ርክብ ኣካይዶም። ኣብቲ ርክብ ብዛዕባ ዝተበጽሐ ስምምዕ ዝገልጽ ሓበሬታ እኳ እንተዘየለ፣ ነቲ ኣብ መንጎ ሃገራት ምዕራብን ሩስያን ተኸሲቱ ዘሎ ምትፍናን ኣብ ምህዳእ ተራ ክህልዎ ከም ዝኽእል ይእመት። ፕረዚደንታት ቭላድሚር ፑቲንን ጆ ባይደንን በቲ ጉዳይ ናይ ቴሌፎን ዝርርብ ከካይዱ ናይ ፈለማ ከም ዘይኮነ ይግለጽ። እዚ ከምዚ ኢሉ እንከሎ፣ ፕረዚደንት ፑቲን ኣብ ተመሳሳሊ ዕለት ምስ ፕረዚደንት ፈረንሳ ኢማኑኤል ማክሮን ናይ ቴሌፎን ዝርርብ ከም ዘካየደ ተሓቢሩ። ፕረዚደንታት ፑቲንን ማክሮንን ብ8 ለካቲት ኣብ ከተማ ሞስኮ ተራኺቦም ብዛዕባ ጉዳይ ዩክሬን እወታዊ ተራ ዘተ ከም ዘካየዱ ይዝከር። ብጉዳይ ዩክሬን ኣብ መንጎ ሃገራት ምዕራብን ሩስያን ዝተፈጥረ ዘይምቅዳው ኣብዚ እዋን እዚ ናብ ዝኸፍአ ደረጅኡ ዓሪጉ ከም ዘሎ ጸብጻባት የረድኡ። ናይ መወዳእታ ዜና። መንግስቲ ቺለ ንሓደ እዋን ጥራይ ዘገልግል ፕላስቲካዊ ኣቑሑ ዝእግድ ሕጊ ኣተኣታትዩ። ነዚ ካብ ሎሚ 13 ለካቲት ተግባራዊ ኮይኑ ዘሎ ሕጊ ኣብ ልዕሊ ዝጠሓሱ ውልቀ ሰባትን ትካላትን ከቢድ መቕጻዕቲ ክብየን ምዃኑ መንግስቲ ቺለ ኣጠንቂቑ ኣሎ። በቲ ሕጊ ኣብ ቺለ ዓመታዊ ልዕሊ 230,000 ኩንታል ፌስታል ካብ ምጉሓፍ ክግታእ ከም ዝኽእል ተኣሚቱ ኣሎ። ኣብያተ መግብን ወሃብቲ ኣገልግሎት ትካላትን ንኣከባቢ ዘይጎድእ ዳግማይ ምስራሕን ኣማራጺታት ንምምዕባልን ኣብ ኣገልግሎት ንምውዓልን ንምውዓልን ብዕቱብ ክሰርሓ ዝጸውዐ መንግስቲ ቺሊ፣ ኣብ መዳይ ደገፍ ከም ዝገብር ሓቢሩ ኣሎ። ኣብ 2018 ብዝተኻየደ መጽናዕቲ፣ ብመጠን ብዝሒ ፕላስቲካዊ ጓሓፍ፣ ቺለ ካብ ሃገራት ደቡብ ኣሜሪካ ኣብ ካልኣይ ደረጃ ተሰሪዓ ነይራ። ሓያሎ ሃገራት ቀንዲ ጠንቂ ብከላ ንቑጽ መሬትን ማያዊ ኣካላትን ኮይኑ ዘሎ ፌስታል ዝገትእ ሕጊ ከጽድቓ ምጽንሐን ጸብጻባት የረድኡ። ፌስታል ምስ ተጓሓፈ ብቐሊሉ ዘይሓቅቕ ብምዃኑ፣ ብፍላይ ኣብ ልዕሊ እቶም ዓሳታትን ካልኦት ማያውያንን ከቢድ ሃስያ ከም ዘስዕብ ክኢላታት ይጠቕሱ። ሓፈሻዊ ዜና ንምዝዛም፣ ክቡራት ተኸታተልቲ፣ ኣርእስቲ ክንደግም። ሎሚ ብዝተገብረ መርመራታት ኣርባዕተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ ሓሙሽተ ድማ ተፋንዮም። ወግዓዊ ጽምብል ስርሒት ፈንቅል ብድምቀት ተኻይዱ። ኣብ ዞባ ደቡብ ልዕሊ 86 ሚልዮን ናቕፋ ዝወድእ መደባት ማሕበራዊ ድሕነት ተተግቢሩ። መንግስቲ ኣፍጋኒስታን ብጉዳይ ምድስካል ገንዘብ ንኣሜሪካ ኮኒኑ። ፕሬዝደንታት ሩስያን ኣሜሪካን ብጉዳይ ዩክሬን ተፈጢሩ ንዘሎ ቅልውላው ንምህዳእ ተዘራሪቦም። መንግስቲ ቺለ ንሓደ እዋን ጥራይ ዘገልግል ፕላስቲካዊ ኣቑሑ ዝእግድ ሕጊ ኣተኣታትዩ። ሓፈሻዊ ናይ ሰዓት ዜና ኣብዚ ይዛዘም። ብሩኽ ለይቲ።